ቀይሕ ባሕሪ ኤርትራ ሓደ ካብቶም ኣርባዕተ ብሕብሪ ዝጽውዑ ባሕርታት ዓለምና፣ ማለት ብጫ ባሕሪ፣ ጸሊም ባሕሪ፣ ከምኡውን ጻዕዳ ባሕሪ እዩ። መበቆል ስሙ ድማ ካብቶም ኣብ ግዜ ክረምቲ ብብዝሒ ዝራብሑ፣ ብፍላይ ድማ ትራይኮዲዝሚም ኤሪትሪን ዝተባህሉ መርዛማት ዝኾኑ ታህዋስያን ብዝህቦ ቀይሕ ሕብሪ ምዃኑ ይንገረሉ። ቀይሕ ባሕሪ በተን ብስፍሓተን ኣብ ቀዳማይን ካልኣይን ደረጃ ዝርከባ ክፍልታት ዓለምና ኤስያን ኣፍሪቃን ዝርከባ ሸውዓተ ሃገራት፣ ማለት የመን፣ ስዑድ ዓረብ፣ ዮርዳኖስ፣ እስራኤል ብምብራቕ፣ ግብጺ፣ ሱዳንን ኤርትራን ድማ ብምዕራብ ተኸቢቡ ዝርከብ ባሕሪ እዩ። እዚ ባሕሪ እዚ ካብቶም ኣብ ትሮፒካዊ ዝርከቡ ባሕርታት ኣብ ዝለዓለ ማእገር ኣብ መንጎ 12 ዲግሪ 27 ዲግሪ ሰሜን፣ 34 ዲግሪ 43 ዲግሪ ምብራቕ ይርከብ። እዚ ባሕሪ እዚ ካብ ደቡብ ንሰሜናዊ ምዕራብ ልክዕ ቅርጺ ናይ ሴፍ ሒዙ ንኣስታት 2250 ኪሎ ሜተር ይዝርጋሕ። ዝገፍሐ ክፋል ድማ ካብ ባጽዕ ናብ ጄዛን ስዑድ ዓረብ ኣስታት 355 ኪሎ ሜተር ኮይኑ፣ ዝጸበበ ክፋል ድማ ኣብ ደቡባዊ ቀይሕ ባሕሪ፣ ማለት መጻብቦ ባብ ኤል መንደብ፣ ካብ 26 ክሳብ 29 ኪሎ ሜተር ካብ ደቡባዊ ጫፍ ኤርትራ ናብ የመን እዩ። ዝዓሞቐ ክፋል ቀይሕ ባሕሪ ኣብ ማእከል ዝርከብ ኮይኑ፣ ክሳብ 2211 ኪሎ ሜተር ኣቢሉ ይበጽሕ። እዚ ኣብ መሬት ክነጻጸር እንከሎ፣ ፍልልይ በራኸ ናይ ጋሕቴላይን ኣስመራን ማለት እዩ። እዚ ባሕሪ እዚ ምንጪ ዓሳን ጨውን ካልእ ማዕድናትን ኣብ ርእሲ ምዃኑ፣ በሪ ምዕባለን ስነ ፍልጠታዊ ምርምርን እውን እዩ። ኣብ ሚኒስትሪ ሃብቲ ባሕሪ ኤርትራ ምርምር ባሕሪ ዘካይዱን ዝስንዱን ኣባላት ኣለዉ። ናይ ነገር ጽቡቕ ዕድል ኮይኑ፣ ንጡፍ ዕማሞም ከካይዱ ኣብ ዝበጋገስሉ ዝነበሩ ኣጋጣሚ ኢና ረኺብናዮም። ምስኦም ተጸንቢርና እውን ጸጋታት ባሕሪ ኤርትራ ክንቋረሶ መዲብና። ዕምባባታት ባሕሪ፣ ማለት ኮራልስ፣ ብእኽብካብ ተረፍ መረፍ ናይ ዝሞቱ ዝተፈላለዩ ካርበን ዘመንጭው እንስሳታትን ኣትክልትን ዝፍጠሩ ኮይኖም፣ መብዛሕትኡ እዋን ኣብ ሙቕ ትሮፒካዊ ዝርከቡ እኳ እንተኾኑ፣ ውሑድ ኣጋጣሚታት ግን ኣብ ሓውሲ ትሮፒካዊ ባሕርታት ይርከቡ። እዞም ዘይንቀሳቐሱ ህይወታውያን ባሕሪ ቅድሚ ነዊሕ ዓመታት ከም ኣትክልቲ ባሕሪ ኮይኖም ክፍለጡ ድሕሪ ምጽናሕ፣ ብ1727 ዓመተ ምህረት ጆን ኣንድረ ፔይሰን ዝተባህለ ተመራማሪ ንመጀመርታ ግዜ ዘይዓጻማት እንስሳታት ባሕሪ ከም ዝኾኑ መጽናዕታዊ ጽሑፍ ናብ ኣካዳሚያዊ ስነ ፍልጠት ፈረንሳ ከም ዘቕረበ ይፍለጥ። ሕጂ ዕምባባታት ባሕሪ ክንብል ከለና፣ ዝተፈላለዩ ዓሌታት ዕምባባታት ባሕሪ እዮም ዘለዉ። ገለ ካብኣቶም ከም በዓል ኣክሮፖራ፣ ፖራይተስ፣ ስታይሎፎራ ገለ እንዳበልካ ብዙሓት እዮም ዘለዉ ማለት እዩ። ሕጂ ዕምባባታት ባሕሪ መብዛሕትኡ ሰብ ከም ኣትክልቲ ባሕሪ ገይሩ እዩ ዝወስዶ። ዕምባባታት ባሕሪ ግን እንታይ እዮም? ዘይዓጻማት ህይወታውያን ባሕሪ ወይ ከዓ እንስሳታት ባሕሪ እዮም። ዘይዓጻማት እንስሳታት ባሕሪ ኮይኖም ክንቀሳቐሱ ዘይክእሉ፣ ልክዕ ከም ከውሒ ኣኻውሒ ባሕሪ ገለ ማለት እዩ። ሕጂ ብዙሓት ተመራመርቲ ከማን እንታይ ኢሎም እዮም ዝገልጽዎ ዕምባባታት ባሕሪ ሲ? ከምዚ ጫካ ባሕሪ፣ ጫካ ባሕሪ እዮም ዝብልዎ። ልክዕ ከምዚ ጫካ መሬት፣ ንሱ ኸዓ ልክዕ ኣብቲ ባሕሪ ዘሎ ጫካ ማለት እዩ፣ ዕምባባታት ባሕሪ። ዕምባባታት ባሕሪ ኣብ ቀረባ ዕምቆት ዘለዎ ትሮፒካዊ ባሕሪ ኣብ መንጎ 30 ዲግሪ ሰሜንን 30 ዲግሪ ደቡብን ተወሲኖም ብብዝሒ ይርከቡ። ዕምባባታት ባሕሪ ዝተፈላለየ ጥቕሚ እዩ ዘለዎ። ኣብቲ ጥቕሙ እንተ ደኣ መጺኻ፣ ሓደ ዕምባባታት ባሕሪ ከም መንበሪ ንዓሳታት፣ ልክዕ ከምዚ በዓቲ ገለ ምሽ ኣሎ፣ ከምኡ ዓይነት ዲዛይን ዘለዎም ኣለዉ ዕምባባታት ባሕሪ። ገሊኦም ከምዚ ዓበይቲ ካውሕ ዝመስሉ ኣለዉ፣ ገሊኦም ከዓ ከምዚ ጨናፍር ዓይነት ዘለዎም፣ ከም በዓል ኣክሮፖራ ዝበሃሉ ሲ ጨንፈር ዝመስል ዓይነት ቅርጺ እዩ ዘለዎም። ሕጂ እቶም ዓሳታት ኣብኡ ከም መሕብኢ፣ ከም መፋረዪ ወሊዶም ገለ ኣብኡ ምሽ ወልድዎም፣ ኣብኡ በቃ ከም መፋረዪ ገለ እንዳተሓብኡ ዝነብሩሉ እዮም። ኣብኡ ዓብዮም ከዓ ናበይ እዮም ዝኸዱ ማለት እዮም? ምስ ኣኸሉ ናብቲ ዲፕ ዝኾነ ባሕሪ ማለት እዩ፣ ናብቲ ውሽጢ ዝኾነ ባሕሪ ናብኡ ገጾም ይኸዱ፣ ናብቲ ኦፐን ሲ ይኸዱ ማለት እዮም። ካልእ ዕምባባታት ባሕሪ ከም መግቢ ዓሳታት እዩ። ወይ ከዓ መግቢ ዓሳታት ጥራሕ ዘይኮነስ መግቢ ህይወታውያን ባሕሪ እውን ክንብሎ ንኽእል ኢና ማለት ኢና። ዓሳታት ከም በዓል እዚኦም ዝተፈላለዩ ዓሌታት ዓሳታት ኣለዉ፣ ኣብኡ ዝምገቡ ማለት እዮም። ሕጂ ገለ ኣብቲ ዳይሬክትሊ ኣብቲ ናይቲ ሰበባ ናይቲ ኣብቲ ኮራል ወይ ከዓ ኣብቲ ዕምባባታት ባሕሪ ዝለግፍ ሰበባ ዝበልዑ ኣለዉ። ገለ ከዓ ዳይሬክትሊ ከዓ ኮራሊቮር ዝበሃሉ ኣብኡ ዝምገቡ ኣለዉ። ገለ እውን ኣብቲ ናቱ ትሹ፣ ዕምባባታት ባሕሪ ሲ ኣብቲ ውሽጡ ትሹ፣ ኣብቲ ውሽጢ ናቱ ትሹ ሲ እዚኦም ሰበባ ባሕሪ ኣለዎ። ሕጂ ነዞም ሰበባ ባሕሪ ዝምገብዎም ከዓ ዓሳታት ከዓ ኣለዉ ማለት እዮም። ዕምባባታት ባሕሪ ሽሕ እኳ ኣብ ትሮፒካዊ ገማግም ባሕርን ደሴታትን እውን ንኽዓብዩ ምቹእ እንተኾነ፣ ኣብ ገለ ንጡፍ ቦታታት እሳተ ጎመራ ማለት ቮልካኒክ ኤርያስ፣ ኣብ ሃንደበታዊ ጥልቀት ዝርከቦም ደሴታት፣ ኣብ ብዙሕ ዘፍቲ ሓመድ ማለት ሰዲመንቴሽን ዘለዎ ገማግም ባሕሪ፣ ወሓይዝ ዝኣትወሎም ገማግም ባሕርን ማለት ፍሬሽ ዋተር ፍሎዲንግ፣ ኣዝዩ ብርቱዕ ማዕበል ዝርከቦም ቦታታትን ከምቲ ዝድለ ኣይዓብዩን። ብዝሒ ዓሌት ናይዞም ነዚ ኣኻውሕ ዕምባባታት ባሕሪ ማለት ኮራል ሪፍ ኣብ ምህናጽ ዓቢ ተራ ዘለዎም ዕምባባታት ባሕርን ካልኦት እንስሳታትን ኣትክልትን ካብ ምብራቕ ናብ ምዕራብ ናይ ህንዳዊ ውቅያኖስ እናጎደለ ይመጽእ። ደቡባዊ ምብራቕ ኤስያ እቲ ማእከል ናይ ስነ ህይወታዊ ብዙሕነት ናይ ዕምባባታት ባሕሪ ኮይኑ፣ ሓደ ሲሶ ናይቶም ኣብ መላእ ዓለም ዝርከቡ ዕምባባታት ባሕሪ ድማ ይሽፍን። ኣብ ዓለምና ብንውሓቱ ዝተፈልጠ ኣኻውሕ ዕምባባታት ባሕሪ ኣብ ኣውስትራልያ ዝርከብ ኮይኑ፣ ግሬት ባሪየር ሪፍ ተባሂሉ ዝጽዋዕ ኮይኑ፣ ቁመቱ ድማ ኣስታት 2000 ኪሎ ሜትር ይበጽሕ። ዋላ እኳ ኣብ ምዕራባዊ ክፋል ህንድያዊ ውቅያኖስ ይርከብ እንተኾነ፣ ኣብ ቀይሕ ባሕሪ ብዙሕ ቁጽሪ ዓሌት ከም ዘሎ ዝተገብረ እዋናዊ መጽናዕትታት ይሕብሩ። መብዛሕትኡ ኣብ ቀይሕ ባሕሪ ዝርከብ ዕምባባታት ባሕሪ ኣብ ጥቓ ገማግም ባሕርን ደሴታትን ስለ ዝርከብ፣ ፍሪንጂን ሪፍ ተባሂሉ ይጽዋዕ። ጽባቐኡ መግለጺ ይሓጽረካ እንድዩ። ምኽንያቱ ንስኻ ጥራሕ ርኢኻዮ፣ ካልእ ሰብ ኣይረኣዮን። ዝበዝሕ ውሑድ ሰብ እዩ ነቲ ምስጢር ዝፈልጦ። ሕጂ ኣቲኻ ክትሪኦ ክትክእል ኣለካ። ብመጀመርያ እንድሕር ንዕኡ ክትኣምን ኮንካሲ ኢልካ ኣብ ስእሊ ርኢኻ ገለ ዘይኮነስ፣ ኣቲኻ ስኖርክል ጌርካ መጀመርያ ግዜ ትርእየሉ፣ ብኡ ኢኻ ክትገልጾ ትኽእል። ሕጂ ኩሉ ነገሩ እዩ ዝስሕበካ። ኩሉ እቲ ኣብ ትሕቲ ባሕሪ መጀመርያ ግዜ ትርእየሉ ሲ ፍሉይ እዩ። እቲ ሕብሩ ከምዚ ሰብ ዝሰርሖ እምበር ብተፈጥሮ መጺኡ ክትብሎስ ኣጸጋሚ እዩ። ሕጂ ቀጻሊ ስለ ዘይትርእዮ እውን ኩሉ ግዜ ሓድሽ እዩ። ምኽንያቱ ኣየር ሒዝካ ዲኻ ገለ ኢኻ ክትኣቱ እምበር፣ ቀጻሊ ከምዚ እናተንፈስና ኣብ ጫካ ከድካ ትርእዮ፣ ምሉእ መዓልቲ ርኢኻ ክትመንዎ ትኽእል ኢኻ። እዚ ግን ሓጺር ግዜ ኢኻ ትርእያ። እቲ ፍሉይ ባህሪ ናቱ ከኣ ብሓጺር ግዜ ክትውድኦ ትኽእል ኢኻ። በብዝመጻኻዮ ኩሉ ግዜ ሓድሽ እዩ ማለት እዩ። ኣብ ናይቲ ጨዋምነት እንተ ደኣ መጺና ኸኣ፣ እዚኦም ዕምባባታት ባሕሪ ካብ 34 ክሳብ 36 ገለ ዘሎ፣ 35 ኣቨሬጅ ማለት እዩ፣ ጨዋምነት ዘለዎ ባሕሪ ኢና ንረኽቦም። ኣብዚ ቀይሕ ባሕሪ ግን ክሳብ 40 ጨዋምነት እዩ ዘለዎ፣ እዚ ቀይሕ ባሕሪ እንተ ደኣ ወሲድና። ኣብዚ ግን ዝተፈላለዩ ዓሌታት ዕምባባታት ባሕሪ ኣብ ኣዝዩ ጽቡቕ ኩነታት ዘለዉ ዕምባባታት ባሕሪ ኢና ንረክብ። ሕጂ ናቶም ብሉጽነት ኣለዎም። እዞም ኣብዚ ባሕርና ዘለዉ ዕምባባታት ባሕሪ ሲ ፍሉይነት ናቶም ኣለዎም። ዋላ ኣብ ቴምፕሬቸር እንተ ደኣ መጺኻ ሲ፣ ቴምፕሬቸር ዋላ ሃይ ቴምፕሬቸር ገለ ከሎ ሲ ንረኽቦ ምሽ? ሕጂ ኣብቲ ግዜ ሃይ ቴምፕሬቸር ዝኾነሉ ብሊች ይገብሩ እዮም። ብሊች ክንብል ከለና እቲኦም ኮራል ሲ ይሞቱ፣ እቶም ዙዛንተለ ዝበሃሉ ወይ ከዓ እቲ ፍለሽ ፓርት ናቱ ዴድ ይኸውን እሞ እቶም ዙዛንተለ ሞቱ። ሕጂ ንሶም ምስ ሞቱ ዳርጋ ናብ ዋይት እዩ ዝቕየር፣ ናብ ጻዕዳ ነገር እዩ ዝቕየር። ሕጂ ናብ ጻዕዳ ነገር ምስ ተቐየረ ከይጸንሐ ከኣ ኣብኡ ከሎ ቀልጢፉ ማለት እዩ፣ ፋስት ከኣ ሪካቨር ከኣ እገብር፣ ናብቲ ዝነበሮ ከኣ ይምለስ ማለት እዩ። ደቡባዊ ክፋል ቀይሕ ባሕሪ ብዕምባባታት ባሕሪ ዝደኸየ ኮይኑ፣ ንሸነኽ ሰሜን ምስ እንጓዓዝ ግን እናሰሰነ ብምምጻእ ኣብ እኩባት ደሴታት ዳህላክ ዝያዳ ወቂቡ ንረኽቦ። እዚ ዝኾነሉ ምኽንያት ድማ ትሑት መጠን ዘፍታ፣ ከምኡውን ካብ ወሽመጥ ዓደን ዝልሑኽ ልዑል መኣዛ ዘለዎ መግቢ ማለት ኒውትረንት ስለ ዘለዎ እዩ። ብዓቢኡ ሲ ዕምባባታት ባሕሪ ከም ቱሪዝም ዓቢ ጥቕሚ እዩ ዘለዎ ማለት እዩ። ብዙሓት በጻሕቲ ሲ ናብዚ ደሴታት መጹ፣ ናብ ዝተፈላለዩ ደሴታት ኢኻ ትወስዶም። በዓል ማዶት ዝበሃላ ደሴታት ኣለዋ፣ በዓል ደሴ ዝበሃላ፣ በዓል ሽሙሃ ዝበሃላ ዝተፈላለያ ደሴታት እየን ዘለዋ። ሕጂ ናብኡ ተብጽሖም ኢኻ። ሕጂ ንሶም ንዕኡ ምስ ረኣይዎ ብጣዕሚ እዮም ዝምሰጡ። ምኽንያቱ እቲ ካልእ ባሕርታት ሲ ከምዚ ዓይነት ሪኦም ኣይፈልጡን እዮም። እዚ ባሕርና ብሉጽነቱ ኸኣ ዝኾነ ፖሉሽን ዝበሃል ሲ የብሉን ማለት እዩ። ዝኾነ ናቹራሊ ደኣ ገለ ነገር ዲዛስተር እዩ ከዕንዎ ዝኽእል እምበር፣ ብዝኾነ ብማን ሜድ ገለ ዝኾነስ ብዙሕ ኢፌክትስ የብሉን ማለት እዩ። ሕጂ ኣብ እቲኦም ካልኦት ሃገራት ደኣ መጺኻ ግን ሰዲሜንቴሽን ኣሎ፣ ኦይል ፖሉሽን ኣሎ፣ ዝተፈላለየ ማለት እዩ። ቦት ኣንከር ገለ ዝገብራ ማለት እዩ። ዝተፈላለየ ስለ ዘሎ ዲስትራክት እዩ ዝኸውን። ኣብዚ ግን ብዙሕ መንግስትና እውን ብዙሕ ተኩሮ ገለ ገይሩሉ፣ ሓደ ብዓቢኡ ዝኾነ ሰዲሜንቴሽን ገለ ባሕሪ ንኸይግበር፣ ኦይል ፖሉሽን ከኣ ብዓቢኡ ዝቋጻጸርዎ ዘለዉ ማለት እዩ። ኦይል ፖሉሽን እንተ ደኣ ኣልዩሲ ነቲ ባሕሪ ብሎክ፣ ነቲ ባሕሪ፣ ኣብቲ ባሕሪ እዩ ጸምበለል ዝብል ምሽቲ ኦይል። ሕጂ ኣብቲ ባሕሪ ጸምበለል ዝብል እንተ ደኣ ኮይኑ፣ እዚኦም ኮራልስ ንብሎም ዘለና ካብ 1 ሜተር ዘሎ ክሳብ ክንደይ ኢና ንረኽቦም? ክሳብ 30 40 ሜትሮ ዘሎ ኢና ንረኽቦ ማለት ኢና። ኣብ ኣዝዩ ጽሩይ ዝኾነ ባሕሪ ከኣ ክሳብ 70፣ ክሳብ 60 70 ሜተር ዘሎ ተዘርጊሖም ይርከቡ ማለት እዩ። ሕጂ እዚኦም ነዚ እቲ ላዕለዋይ ክፋሉ ዝኾነ ርስሓት እንተ ደኣ ኣልይዎ፣ ሰዲሜንቴሽን እንተ ደኣ ኣልይዎ፣ ወይ እውን ዝኾነ ዘይቲ ገለ ነገር እንተ ደኣ ኣልይዎ፣ እቲ ላይት ፐነትሬት ክገብር ኣይክእልን እዩ ንታሕቲ። ልክዕ ከምዛ ገረብ እንተ ደኣ ወሲድናሲ፣ ሓንቲ ገረብ ኣብ ብርሃን ዘይኣትዎ ቦታ እንተ ደኣ ጌርናያ ክትዓቢ ትኽእልን እያ። ልክዕ ኮራልስ ከኣ ከምኡ ማለት እዩ። ምኽንያቱ ኮራልስ ኣብ ውሽጡ እንታይ እዩ ዘለዎ? እቲኦም ሰበባ ባሕሪ ንብሎም ዘለና ንሳቶም እዮም ዘለዉ። ኮራልሲ 90% እቲ መግቢ ዝረኸቦስ ካብቶም ሰበባ ባሕሪ እዩ ዝረክብ። ካልእ ግን ከም ካርኒቮር ገለ ኮይኑ እዩ። ካብቶም ዝኾነ ኣብኡ ምሽ ኣለዉ ማይክሮስኮፒክ ዝኾኑ ኦርጋኒዝምስ ካብኣቶም ፊልተር እንዳገበረ ገለ እዩ ዝምገብ ማለት እዩ። ኣብ 2007 ዳህሰስቲ ዕምባባታት ባሕሪ ሃገርና ምስ ኣውስትራልያዊ ተመራማሪ ዶክተር ቻርሊ ቬሮን ብዘካየዶ ሓበራዊ መጽናዕቲ፣ ልዕሊ 225 ዓሌታት ዕምባባታት ባሕሪ ኣብ ቀይሕ ባሕርና ከም ዝርከቡ ብሰነድ ኣሰንዮም ከም ዘቕረቡ መዛግብቲ ሚኒስትሪ ሃብቲ ባሕሪ የነጽሩ። ካብቶም ክልለዩ ዝተኻእሉ ዕምባባታት ባሕሪ፣ ሓሙሽተ ሓደስቲ ዓሌታት ዕምባባታት ባሕሪ ኣብ ቀይሕ ባሕሪ ኤርትራ ጥራይ ከም ዝርከቡ ይፍለጥ። መጽናዕትታት ንገብር፣ እዚ ኸኣ ከም ዕምባባታት ባሕሪ፣ ሾራ፣ ኣግራብ ማለት እዩ። ካልእ እውን ጎብየ ባሕሪ ካብ ዓለም ኣብ ምጽናት ደረጃ በጺሖም ዘለዉ ከም ጎብየ ባሕርን ኣቡ ሰላማ ወይ ዓሳ ነባሪ፣ ኣብዚኦም መጽናዕትታት ንገብር ኢና። ምናልባት ከኣ ተወሳኺ ከም ምግራብ ናይ ሾራ ኣብ ገማግም ባሕሪ ምስ ዝተፈላለየ መሻርኽትና ንሰርሕ ኢና ማለት እዩ። ኣብዚ ዝሓለፈ ዓመታት ምናልባት ቅድሜና ዝነበሩ ሰባት እውን ብዙሕ ሰሪሖም እዮም። ኣብቲ ዝሓለፈ ዓመታት እውን ንሕና ዝኣከብናዮ ኣዝዩ ብዙሕ ሓበሬታታት ኣሎ። ምናልባት ከም መወከሲ ኣይተወደአን ኣሎ፣ ግን ኣዝዩ ብዙሕ ቦታታት ኢና በጺሕና። ዳርጋ 95% ካብ ደሴታትና በጺሕና ኢና ኣብ ዝሓለፈ ዓመታት፣ ናይ 20 ዓመታት ናጽነት ማለት እዩ። ሕጂ በዚ በጺሕናዮ ዝገበርናዮ ዳህሳሳት ከኣ ዝተፈላለዩ ጸጋታት ባሕርና እንታይ እንታይ ዓይነት ከም ዘለዎ መጀመርታ ክንፈልጥ ክኢልና። ኣብ ኣዕዋፍ ይኹን፣ ኣዕዋፍ ገማግም ባሕርን ባሕርን፣ ጎብየ ባሕሪ ይኹን፣ ኣቡ ሰላማ ይኹን፣ ዋላ እንታይ ዓይነት ዕምባባታት ባሕሪ ኣለውና፣ መብዛሕቶም ማለት እዩ። ምናልባት ዘይፈለጥናዮም ክህልዉ ይኽእሉ። ዓሳታት እውን እዚኦም እንታይ እንታይ ከም ዘለውናን እንታይ እዮም፣ ኣበየናይ ኩነታት ከም ዘለዉ፣ ይጸንቱ ድዮም ዘለዉ፣ ደሓን ደረጃ ድዮም ዘለዉ፣ እንታይ እንታይ ዕንወት እዩ ዝወርዶም ዘሎ ብተፈጥሮ ይኹን ዋላ ብክሊማዊ ለውጢ ወይ ብሰብ ማለት እዩ። እዚኦም ብተዛማዲ ደሓን ዝኾነ ሓበሬታታት ኣኪብና፣ ደሓን ዝኾነ ገምጋማት እውን ኣለና ማለት እዩ። ብሓፈሻ እቲ ጸጋታትናስ ካብ ምስ ከባቢና ዘለዋ ሃገራት ይኹና ኣብ ካልእ ዓለም ዘለዋ እቲ ዝሓሸ ኩነታት ከም ዘሎ ክንርዳእ ክኢልና፣ ከመይ ጌርና ክንዕቅቦ ከም ዘለና ኸኣ ገለ ውጥናት ኣብ ሓንጎልና ሒዝና ክንብገስ ክኢልና ኣለና ማለት እዩ። ብተወሳኺ፣ እቲ ብኣመዓባብልኡ ዝበለጸን ዝነውሐ ዝርግሐ ሰንሰለታዊ ዕምበባ ባሕሪ ሃገርና፣ ካብ ደሴት ድሰ ክሳብ ደሴት ማዶት ንልዕሊ 15 ኪሎ ሜትር ተዘርጊሑ ይርከብ። ቀይሕ ባሕሪ ኤርትራ ብዙሓት ደሴታትን ነዊሕ ገማግም ባሕርን ስለ ዘለዎ፣ ብዙሓትን ዝበለጹን ዕምባባታት ባሕርን ኣብኡ ዝነብሩ ዓሳታትን ካልኦት ምስኦም ዝተኣሳሰሩ እንስሳታትን ሓቚፉ ይርከብ። ንኣብነት ሕጂ ኣብ ገለ ገለ ደሴታት እንተ ደኣ ርኢናሲ፣ ነተን ደሴታት ከም ኣብነት ሸኽ ስዒድ ንውሰድ። ሕጂ ሸኽ ስዒድ እንተ ደኣ ወሲድናያሲ፣ ዳርጋ መብዛሕትኡ ክፋላ ብኮራል ዝተኸበት እያ። ሕጂ እዚ ኮራል እዚ ንምንታይ እዩ ዝጠቅም? ኣብዚ እንተ ደኣ፣ እዚ ኮራል እዚ ነቲ ካብ ማእከል ባሕሪ ወይ ከኣ ካብቲ ኦፐን ሲ ዝመጽእ ብርቱዕ ማዕበል ብሬክ እዩ ዝገብሮ። ሕጂ ብሬክ እንተ ደኣ ገይርዎ፣ ነቲ ማዕበል እንተ ደኣ ሰይርዎ፣ ካብኡ እቲ ማዕበል ቀስ ኢሉ ሃዲኡ ናብቲ ገማግም ባሕሪ ከይዱ እሞ፣ እተን ገማግም ባሕርታት ወይ ከኣ እተን ደሴታት ከም ዘይብሕጎጓ ይገብረን ማለት እዩ። ካልእ ጥቕሚ ኸኣ ኣብ ናይ ቱሪዝም ኢና ክንመጽእ። ሕጂ ብቱሪዝም ኣብዛ ክብለካ ዝጸናሕኩ ማለት እዩ፣ ዝተፈላለዩ በጻሕቲ ሲ እንተ ደኣ ናብ ዝኾነ ደሴት ክትወስዶም እንተ ደኣ ኮንካስ፣ እታ ደሴት እንታይ ዓይነት ጽባቐ ኣለዋ? እታ ደሴት ሲ ዝተፈላለዩ ዓይነት ዓሳታት ድዩ ዘለዋ፣ ዝተፈላለዩ ዓይነት ኮራልስ ዘለዎ ናብኡታት ኢኻ ክትወስዶም ትኽእል። ምኽንያቱ ንሱ እዩ ክስሕቦም ዝኽእል፣ ክምስጦም ዝኽእል። ኣብ ካልእ እንተ ደኣ ወሲድና ኸዓ እቲ ካልእ ጥቕሙ ማለት እዩ፣ ኮራልስ ዴድ እንተ ደኣ ኮይኖም፣ እቲኦም ዝሞቱ ኮራልስ ማለት እዮም፣ ሓደ ከም መንበሪ ገዛውቲ፣ ዝተፈላለየ ናይ ባጽዕ ገዛውቲ እንተ ደኣ ወሲድካ፣ ዋላ ውሽጢ ባጽዕ ገለ ዘሎ ሲ፣ መብዛሕትኡ ሲ ብዴድ ኮራልስ ገይሩ ዝተሰርሐ እዩ። ካልእ እውን ንምንታይ ንባዕሉ ኮራልስ ሲ ካልሽየም ካርቦኔት ሰክሪት ስለ ዝገብር፣ ሕጂ ካልሽየም ካርቦኔት ከም ላይምስቶን ማለት እዩ፣ ከምዚ እምነ በረድ እዩ። ሕጂ ንሱ ንምንታይ ይጠቅም ማለት እዩ? ኣብ እዞም ፋብሪካ ሲሚንቶ ንዕኡ ኣቃሚሞም ገለ ከም ሲሚንቶ መስርሒ ከዓ ይጠቕመና ማለት እዩ። ቀይሕ ባሕሪ ኣብ ሰለስተ ስትራቴጂያውያን ዞባታት ማለት ሰሜናዊ ቀይሕ ባሕሪ ንግብጽን እስራኤልን ሰሜናዊ ክፋል ስዑድ ዓረብን፣ ማእከላይ ቀይሕ ባሕሪ ንሱዳንን ማእከላይ ክፋል ስዑድ ዓረብን፣ ከምኡውን ደቡባዊ ቀይሕ ባሕሪ ኤርትራን የመንን የጠቓልል። በዚ መሰረት ስነ ህይወታዊ ብዙሕነት ቀይሕ ባሕሪ በብዞብኡ ምስ ኣቀማምጥኡን ክሊማን ዝተፈላለየ ከም ዝኸውን ርዱእ እዩ። ደቡባዊ ክፋል ቀይሕ ባሕሪ ኤርትራን የመን ዝያዳ ምስ ህንዳዊ ውቅያኖስ ምልውዋጥ ማያት ስለ ዘለዎ ብማዕድናት ሃብታም እዩ። ከምኡ ስለ ዝኾነ እዚ ዞባ ኣዝዮም ብዙሓት ዓሌት ዓሳታት፣ ሳዕሪ ባሕሪ፣ ሾራ፣ ጻህያይ ባሕሪ፣ ኣዕዋፍ፣ ጎብየ ባሕሪ፣ ዓሳ ነባርን ካልኦት ናይ ባሕሪ ህይወታውያንን ኣዝዩ ሃብታም እዩ። ብዓቢኡ ኣብ ዝሓለፈ ስራሓት ከምቲ ዓንተቦይ ዝበልክዎ ብዙሓት ስራሓት ተሰሪሑ ክኾን ይኽእል እዩ፣ ግን ንህዝቢ ከምቲ ዝድለ ኣየቕረብናዮን። ህዝብናስ ምስ ባሕሪ ሌላ የብሉን። ብኣካል ይኹን ዋላ ብሜድያ፣ ብጋዜጣ ድሮ ጀሚርና ኣለና፣ ግን ብቲቪ ዝያዳ ሰብ ነቲ ጽባቐ ናይቲ ባሕሪ ክፈልጦ ኢልና ንጽበዮ ማለት እዩ። ሕጂ ከም ድሮ ኣብ ዝሓለፈ ዓመት ዝኾነ ኣጋይሽ ኣብ ዝመጹና እዋን ብጉጅለ ንሸኽ ስዒድ ኣብ ኣቕረባና ዘላ ደሴት ኣብጻሕና፣ ምስ ጸጋታት ባሕሪ እናሓንበስና ክነላልዮም ጸኒሕና ኢና። ግን ብሓፈሽኡ ብዓይኒ ቲቪ ወላ ብዶኪመንታሪ እንዳዳለና ነቲ ዘሎ ጸጋታት ክነላሊ መደብ ኣለና። ግን ብዓይኒ መጽናዕቲ ኸኣ ዝተረፉና መጽናዕትታት ወይ ብዓቕምና ክንበጽሖም ዘይከኣልና ዝያዳ ስልጠና ወሲድና ክንገብሮም ዝግባኣን መጽናዕትታት ክንበጽሖም መደብ ኣለና ማለት እዩ። ከም ቀንዲ ግን ከም መደብ ኤርትራ ብዙሓት ገፈፍቲ ዓሳ እሞ ኸኣ ብመነባብሮኦም በቲ ባሕሪ ዝኾነ ስለ ዘለዉ ነዚኦም ንምሕጋዝ እንታይ እንታይ ጸጋታት ክጥቀሙ ይኽእሉ፣ እንታይ እንታይ ጸጋታት ኣለውና፣ ከመይ ገይሮም ነዞም ንሶም ገፈፍቲ ዓሳ ዝያዳ ዘርብሖም ገፈፍቲ ዓሳታት ከመይ ገይሮም ክዕቀቡ ኣለዎም፣ ብኻልእ ከይጸንቱ ወይ ብዓበይቲ ጀላቡ ከይጠፍኡ ዝያዳ ኣብኡ ኸኣ ድሕነት ናይቲ ባሕሪ ከም ዓቢ መደብ ሒዝና ኣለና፣ ብብከላ ይኹን ብፊዚካላዊ ዕልሞት ማለት እዩ። ብሓፈሽኡ ክረአ እንከሎ፣ ቀይሕ ባሕሪ ልዕሊ 1200 ዓሌት ዓሳታት፣ 17 ሚእታዊት ካብዚኣቶም ኣብ ቀይሕ ባሕሪ ጥራይ እንተዘይኮይኑ ኣብ ካልእ ባሕርታት ዘይርከቡ፣ 1000 ዓሌት ዘይዓጸማት እንስሳታት፣ 301 ዓይነት ዕምባባታት ባሕሪ፣ ሸውዓተ ዓሌት ጎብየ ባሕሪ፣ ልዕሊ 50 ዓሌት ሳገምትን ቀወምትን ኣዕዋፍ ባሕሪ፣ 11 ዓሌት ሳዕሪ ባሕሪ፣ ሰለስተ ዓሌት ሾራ፣ ከምኡውን ካልእ ብልክዕ ቁጽሮም ዘይተፈልጡ ጻህያይ ባሕሪ ይርከቡ። ገረብ ሾራ፣ ተኳይቶ ብቋንቋ ብሄር ዓፋር፣ ኣብ ከባቢ ትሮፒካውን ሓውሲ ትሮፒካውን ዝርከቡ ገማግም ባሕርታትን ውቅያኖሳትን ዓለምና ተዘርጊሖም እንረኽቦም ዓበይቲ ኣግራብ ገማግም ባሕሪ እዮም። እዞም ዓይነት ኣግራብ ብዕብየቶምን ምስሎምን ምስቶም ኣብ መሬት ዝዓብዩ ኣግራብ ኣውሊዕ ዝመሳሰሉ ኮይኖም፣ ኣብ ታሪኽ ህይወቶም ብፍሉይ ዘማዕብሎ ማይ ባሕሪ ናይ ምጽራይ ልዑል ብቕዓት ዘለዎም ኣቑጽልትን ሕጽረት ኦክስጅን ዝምክቱ ሰራውርን ዝውንኑ ብምዃኖም፣ ንከባቢታት ገማግም ባሕሪ ብሒቶሞ ይርከቡ። መዓር ኣንሃብ እውን ካብ ዝጠቒሞም መዓር ከዳልዉ ይኽእሉ እዮም ማለት እዩ። እዋ። ንህቢ፣ እዋ፣ ካብዚ ዕምበባ፣ እዋ፣ ክሳይ፣ ዕምበባ ኣለዎም እንድዩ? ኣብዚ ከባቢ ንህቢ ተገርካ፣ ንህቢ ካብቲ ዕምበባ ወሲዱ ተጠቒሙ ከብለሉ ይኽእል እዩ ማለት እዩ። ካብዚ ናቱ መዓር ከዓ ኣዝዩ ብሉጽ መዓር እዩ ካብዚ ዝዳሎ ዋክስ፣ ስምዒ እውን ንምዳል ጥቅም። እዚኦም ከዓ ሰራውር ወይ ከዓ ኔማቶፎር ዝበሃሉ ሰራውር ናይ ማንግሮቭ እዩ። ማንግሮቭ ዘይከም ካልኦት ዓይነት ኣግራብ ብስሩ እዩ ዘስተንፍስ። እዚ ኩሉ እዚ ሕጂ ናይ መስተንፈሲ እዩ። እንድሕር ብዙሕ መስተንፈሲ ናይዚ ገረብ እዚ ማለት ናይዚ ገረብ እዚ በዚ ዘስተንፍስ። ሕጂ እዚ ኩሉ እዚ እንድሕር ብዙሕ ዓይነት ኔማቶፎር ተልዮም ወይ ከዓ ሰራውር ተልዮም፣ እዚ ማንግሮቭ ኣብ ጽቡቕ ጥዕና ከም ዘሎ ይሕብረና ማለት እዩ። ምክንያቱ እዚ ኩሉ እንተበዚሑ እቲ ናይ ኣብዚ ከባቢ ሓደ ናይ ኦክሲጅን ኣሎ። ኣኖክሲክ ኤርያ ስለዝኾነ እዚ ናይዚ ጨው እዚ ብዙሕ ሰራውር ኣውፂኦም፣ ሕጂ በሰራውር ብዙሕ ዘሎ ብዙሕ ኣየር ኣኪቦም ነቲ ዓይነት ገረብ እኹል ዝኾነ ኦክሲጅን ይህብዎ ማለት እዩ። ሕጂ እዚ እንድሕር ብዙሕ ጽቡቕ ተልዩ፣ ብኣንጻሩ ናይዚ ጥዕና፣ ናይዚ ገረብ ጥዕና እውን ኣብ ጽቡቕ ደረጃ ከም ዘሎ ክንርዳእ ንኽእል ማለት እዩ። ካልእ ከዓ እዚ ናይዚኦም ቆጽሊ ከዓ ክንሪኦ ዘለና ከምዚ ክሳይ ዓይነት እዩ። ሌዘር ዝኾነ ዓይነት ከምዚ ቆርበት ዓይነት። እዚ እንታይ ይጠቅም ሕጂ? ኢቫፖሬሽን፣ ማይ ምስ ረኸቡ ንላዕሊ ቀልጢፉ ከይሃፍፍ ይከላኸል። ካልኣይ ከዓ ንሪኦ ዘለና እዚ ከዓ ኩሉ እዚ፣ እቲ ባሕሪ ጨዋም ስለ ዝኾነ ካብ ባሕሪ ማይ ስሒቡ በዚ ግላንድስ ኣለዎ እዚ፣ እዞም ጽግታት ማለት እዩ፣ ነቲ ጨው ኤክስክሬት ናይ ምግባር ተኽእሎ ኣሎ ማለት እዩ፣ ይነጽጎ እዚ። እዚ ኩሉ እዚ ጥዕምካ ወላ ብኣፍካ ከም ጨዋም ይጥዕም እዚ። ምክንያቱ እቲ ናይ ጨው ሕጂ በዚ ይጠፍኦ ማለት እዩ። ዝሰሓቦ ካብ ባሕሪ ኣጻርዩ በዚ ሕጂ ብዙሕ ዓይነት ዘሎ ገሊኦም ኣብኡ ከለዉ ካብቲ ባሕሪ ኣጻርዮም ማይ ይወስዱ፣ ማይ፣ ገሊኦም ከዓ ነቲ ጨውን ማይ ይስሕቦ እሞ ነቲ ጨው ናይ ምንጻግ ባህሪ ኣለዎ ማለት እዩ። በዚ ቆጽልቶም ገይሮም ማለት እዩ። ሕጂ ብዙሓት ግላንድስ ኣለዉ ንዑ ጥቕሙ። ኦኬ፣ እዚ ካልእ ከዓ ክንሪኦ እዚ ዓብዪ ገረብ እዩ። እዚ ወሲድካ እውን መስርሒ ጀላቡ፣ መስርሒ ህንጻ ዝኾነ። እዚ ስፍራ ህይወታዊ ብዙሕነት ዝኾነ ጫካታት ሾራ ኣብ ወሰናስን ባሕሪ፣ ብፍላይ ከኣ ኣብ ከባቢታት ዓሰብን ደሴታቱን፣ ጢዖን ደሴታቱን፣ ብተመሳሳሊ ከኣ ደሴታት ዳህላክ ከም ሓራት፣ ሙሰሪዕ፣ ደሴ፣ ኖራ፣ ሓውሲ ደሴት ቡሪ፣ ደሴታት ሃዋኪልን ገማግሙን ከም ሓሪናን ማርሳ ፋጥናን፣ ደርግማን ከቢር፣ ከምኡውን ኣብ ሰሜን ከባቢታት ማርሳ ደረሳ፣ ማርሳ ሙባረክ፣ ገለ ከባቢታት ዝበዝሐ ዕሙር ጫካ ሾራ ዝርከብሉ ቦታታት ሃገርና እዮም።